ሰላምን ጥዕናን ምሳኹም ይኹን ዝኸበርኩም ተኸታተልቲ ናራ ብሮስ ኢንተርቴይንመንት ሓቀኛ ዛንታ ጌጋ። ክቡራት ሰማዕቲ፣ ኣብ ዝሓለፈ ቀዳም መበል ሳልሳይ ክፋል ሓቀኛ ዛንታ ጌጋ ተኸታቲልና ነይርና። ንሎሚ ረቡዕ ድማ መበል ራብዓይ ክፋል ሒዘልኩም መጺአ ኣለኹ። ቅድሚኡ ግን ንምዝኽኻር ዝኣክል ገለ ክብለኩም። ዓወት ነቲ ዘየድሊ ቪድዮን ጽሑፋትን ርእዩ ካብ ስርሑ ኣፍቂዱ ምስ ተመልሰ፣ ሊድያ ኣብ ገዛ ምስ ጸንሓቶ፣ እቲ ዝረኣዮ ምስ ኣርኣያ፣ ኖርማል ምዃኑ ከይተገደሰት ምስ መለሰትሉ፣ ብሕርቃን ዝኣክል ብቻርጀር ናይ ሞባይል ገይሩ ክሳብ ምሉእ ሰውነታ ዝሓብጥ ከም ዝሃረማ፣ ብምኽንያት እቲ መርዓ ሊድያ መሓዛ ኮይና ንኽትውዕል፣ ዓወት ድማ ቆልዓ ንኽሕዘላ ተሰማሚዖም ብምንባሮም፣ ኮይኑ ግን ገዝኦም ኣጋይሽ ስለ ዝሓድርዎ ንወዶም ናብ እንዳ የዕሩኽቱ ሒዝዎ ንኽሓድር ሊድያ ንዓወት ከም ዝነገረቶ፣ ብኸምኡ ወዲኦም ድማ ሊድያ ጸጉረይ ክስፈ ኢላ፣ ዓወት ድማ ቆልዓ ሒዝዎ ካብቲ ገዛ ወጺኦም ከም ዝተፈላለዩ፣ እንተኾነ ግን ዓወት በቲ ሊድያ ትገብሮ ዝነበረት ስለ ዝጠርጠራ፣ ናብቲ እንዳ ባቡር መጸበዪ ከይዱ ክከታተላ ከም ዝጀመረ፣ ካብቲ ዝፈርሖ ኣይወጸን። ሊድያ ንሓደ ኦርጋን ዝሓዘ ወዲ ክትቅበሎ ከም ዝረኣያ፣ ሒዛቶ እውን ናብቲ ብዙሓት ኣጋይሽ ዝመጹ ኣለዎ ዝበለቶ ገዝኦም ከም ዝወሰደቶ፣ ዓወት ንኹሉ ርእዩ ምስ ኣዕሩኽቱ ብምዃን ናብ ገዛ ከም ዝኸዳ፣ ብዙሕ ግዜ ኳሕኲሖም እውን ክትከፍቶም ከም ዘይከኣለት፣ ድሕሪ ዓወት ንሊድያ ምፍርርሑ ግን ሊድያ ኣብ ዓራታ፣ እቲ ወዲ ድማ ኣብ ሳሎን ደቂሶም ከም ዝጸንሑ ከተምስል ከም ዝኸፈተቶም፣ ብድሕሪ እዚ እውን እቲ ወዲ እንታይ ክገብር ናብ እንዳ ዓወት ክጸንሕ ክኢሉ ምስ ተሓተተ ክምልስ ስለ ዘይከኣለ፣ ዓወት ብጥርሙዝ ገይሩ ርእሱ ከም ዝሃረሞ፣ እቲ ወዲ እውን ሞባይሉን ፖርቶፎሊኡን ኣውዲቑ ካብቲ ገዛ ሃዲሙ ከም ዝወጸ፣ ሊድያ እውን ዘየድሊ ዘረባታት ክትዛረብ ምስ ጀመረት፣ ዓወት ናይቲ ወዲ ኦርጋን ኣልዒሉ ኣብ ክልተ ከም ዝሰበራ፣ እቲ መርዓ ኣኺሉ እውን ኣብቲ ከባቢ እቲ መርዓ ዝነበረሉ ቦታ ዓወት ነባት ነብሶምን ወደኮኣን ከም ዝጸውዖም፣ እቲ ወዲ እውን ኣብ ቅድሚኦም ኩሉ ከም ዝተዛረበ፣ እቲ ኦርጋኒስታ እውን ሞባይሉን ፖርቶፎሊኡን ዓወት ክህቦ ምስ ሓተቶ፣ ዓወት ምስ ኣባት ነብሶም ኣብ ሕርቃን ስለ ዝነበሩ፣ ኣባት ነብሶም እውን ስበራ ምስ በሎ፣ ዓወት ናብ መሬት ብሓይሊ ሰንድዩ ከም ዝሰበራ፣ እቲ መርዓ ከም ንቡር እናቐጸለ እንከሎ እውን፣ ዓወትን የዕሩኽቱን ተወዳዲቦም ነቲ ናይ ሙዚቃ ንብረታት ከም ዝሰባበርዎ፣ ነቲ ዘጻውት ዝነበረን ነቲ ኦርጋኒስታን ድማ ከም ዝሃረምዎም፣ እቲ መርዓ ድማ ከም ዘይወቂቡን ማዕሪጉን ዝነበረ ከም ዝተበላሸወ፣ ኣብ ዝሓለፈ ቀዳም መበል ሳልሳይ ክፋል ሓቀኛ ዛንታ ጌጋ ተኸታቲልና ነይርና። ንሎሚ ረቡዕ ራብዓይ ክፋል እንታይ ሒዛትልና ትህሉ ሓቢርና ንከታተል። ጌጋ፣ ሓቀኛ ዛንታ፣ ጸሓፍን ተራኽን ራሞን ንጉሰ። ዓወት ምስ ኣዕሩኽቱ ድሕሪ እቲ ነቲ መርዓ ከም ዝበላሾ ምስ ገበርዎ፣ ድሕሪ ክንደይ ገለ ሰባት ከረጋግእዎም ክዓርቅዎም ኢሎም ንደገ ሒዞሞም ወጹ። ንጽባሒቱ ሰንበት ንግሆ ብዙሓት ሰባት መጺኦም እዚ ጉዳይ ብምርድዳእ ክፍታሕ ኣለዎ ተባሂሉ። ዓወት ግን እንተደልዮም ብፖሊስ ይምጹ፣ እንተደልዮም ብኻልእ ይምጹ፣ ኣነ ክረዳዳእ ኣይክእልን እየ ኢሉ ኣቕበጸ። ዋና ናይቲ ዝተሰብረ ንብረታት ድማ ናብ ፖሊስ ክኸስስ እየ እናበለ ናይቲ ዝተሰብረ ንብረቱ ክዓድ ኢሉ ክዛረብ ጀመረ። እንተኾነ ግን የዕሩኽትን መተዓብይቲ ዓወትን ዝኾኑ ኣብቲ እቲ ዋና ዝተሰብረ ንብረት ዝቕመጠሉ ከተማ ዝቕመጡ ዝነበሩ ብቐጥታ ናብቲ ወዲ ደዊሎም፣ ህይወትካ ትደልያ እንተኾንካ ጽቡቕ፣ ኣይኮነን ግን እንተ ደኣ ናብ ፖሊስ ከመልክት እየ ትብል ኮንካ ኣብ ዘይተፈልጠ ቦታን ሰዓትን ከነሕቕቐካ ኢና ኢሎም ምስ ኣፈራርሕዎ፣ እቲ ዋና ንብረት እውን ሱቕ በለ። ምስቲ ኦርጋኒስታ ድማ ንሱ ኣብ ርእሲኦም ከም ዘሎ፣ ንሶም እውን ሸለል ከም ዘይብልዎ ተፈኻኺሮም ተፈላለዩ። ብሰንኪ እቲ ዘጋጠመ ባእስን ዕግርግርን ከምኡ እውን እቲ ኦርጋኒስታ ኣብ ካልእ ምሕዳሩን ኦርጋኑ ምስባራን እቲ መደብ ደንጉዩ ብምጅማሩን ኩሉ ተሓዋዊሱ፣ እቲ ጉዳይ ዳርጋ ኩሉ እቲ ኣብቲ መርዓ ዝነበረ ፈሊጥዎ እዩ። ብድሕሪ እዚ ስዒቡ ዝመጸ እምበኣር እቲ ዓቢ ጉዳይ ዓወትን ሊድያን ኮይኑ፣ እቲ ብተደጋጋሚ ሊድያ ትገብሮ ዝነበረት ብዓይኒ ሰብ ቃል ኪዳን ኣይኮነን፣ ብዓይኒ ዝኾነ ተራእዩ ነውሪ ምዃኑ ዝኽሕዶ የለን። ካብዚ ተበጊሶም ድማ ርክብ ዓወትን ሊድያን ብፍትሕ ክዛዘም ኣብ መደምደምታ ተበጽሐ። ገለ መቕርብን ኣባት ነብሶምን ዝርከብዎም ሰባት ድማ ኣብቲ ደስ ዘየብል ኣጋጣሚ ተረኺቦም ቃል ኪዳኖም ብወግዒ ከፍርሱ ተኣኻኸቡ። ኣባት ነብሶም እውን ካብ ሕጂ ንንዮ ኣባት ነብስኺ ኣይኮንኩን፣ ኣቦ ኢልኪ ክትጽውዕኒ እውን ኣይደልን እየ። ከማኺ ዓይነት ሰብ ክሕዝ ኣይደልን። ኣነ ቃል ኪዳን ይእስር እምበር ኣየውርድን እየ። ግን እንታይ ይገበር? ልዕሊ ዓቕምና ኮይንና። ከይፈተኻ ዘውርድ ኮይኑ። ምዒድና መኺርና ምስማዕ ኣቢኺ። ሕጂ እውን ዓበይቲ ሰባት ኣለዉ፣ ንሶም ባዕሎም ኣለውዎ። እዚኣ እያ ቃለይ ኢሉ ኣባት ነብሶም ብጣዕሚ ሕማቕ እናተሰምዖ ዘረብኦም ደምደሙ። ኣብቲ ናይቲ ዝነብርዎ ዓዲ ሕጊ መሰረት በታ ተፈላልዮማ ዝነበሩ እምበር ብወግዒ ከም ዘይተፈላለዩ ነይሩ ዝሕብር ወረቐቶም። በቲ ሃይማኖቶም ዘፍቅዶ መሰረት ግን ብወግዒ ቃል ኪዳኖም ኣፍረሱ። ዓወትን ሊድያን ናብራ በበይንኻ ኣሃዱ ኢሎም ጀመርዎ። ዓወት ሊድያ ኣካይዳኣ መሊሱ ናብ ዝበኣሰ ከየውድቓ ብምስጋእ ከም ሓዋ ኣብ ጎና ኮይኑ ክሕግዛ ፈተነ። ብዘይ ብኡ እውን ፍረ ብርኩ ዝኾነ ውላድ ክልቲኦም ዝኾነ ቆልዓ ኣለዎም። ኣብ ከምዚ ኩነታት ግን ነገራት ክቀያየሩ ጀመሩ። ዓወት ገዝኡ እንከለዎ ዳርጋ ናብ ንቡር ህይወቶም ዝተመልሱ ክመስሉ ንገለ መዓልታት ኣብ ገዝኣ ምስኣ ይውዕል ይሓድር። ቀዳመ ሰንበት ብሓንሳብ ናብ ዝውጻእ ምዝዋር ይኹን ካልእ ይኸዱ። ኮታስ ካልእ ርክብ ዘይብሉ ከም ሓዋ ኮይኑ ምስቲ ዘፍቅሮ ውላዱ ይውዕል ነይሩ። ክሳብ ኩሉ ሰብ ድማ ተፈላሊኹም እንዲኹም፣ እንታይ ደኣ ትገብሩ ኣለኹም እናበለ ንኽልቲኦም ዘይዛረቦም ሰብ ኣይነበረን። ኮይኑ ግን ሊድያ እቲ ምድጋሙ ዘሰልቹ ኣካይዳኣ ገዲፉ ኣይገደፋን ነይሩ። ሓደ ዓርኪ ትሕዝ፣ ምስኡ እውን ትፈላለ። ካልእ እውን ይመጽእ ከምኡ። ኣብ ገዛ መጺኦም መስተ ይሰትዩ። ሊድያ ንዓወት ስለ ዘይትሰምዖ ዝነበረት ምስቶም ናብቲ ገዛ ዝመጹ ዝነበሩ ኣጉባዝ ይበኣስ። ንሱ ጥራይ እውን ኣይኮነን፣ ናብ ዝተፈላለዩ ሃገራት ብብዝሒ ትገይሽ ነይራ። ዓወት ኣካይዳኣ ስለ ዝጸልኦ፣ በጃኺ ካብ ኩሉ ቆልዓ ይብደል ኣሎ፣ ኣካይዳኺ ጸብቒ እናበለ ብተደጋጋሚ ይምዕዳን ይልምናን ነይሩ። ሊድያ መትሓዚ ተሳኢንዋ ይትረፍ ካብቲ ትነብረሉ ዝነበረት ዓዲ ካብ ካልእ ሃገራት እውን ብገለ ዝተላለየቶም ክመጽዋ ጀሚሮም። ቲክቶክ ዝበሃል ኣፕሊኬሽን ምስ ሃበበ ድማ ካብተን ቀንዲ ናይ ቲክቶክ ሰብ ኮይና። ናብ ስነ ጥበብ ዓለም ንምእታው ድማ ኣብ ገለገለ ቪድዮታት ክትሰርሕ ጀመረት። ሓደ መዓልቲ እውን ካብቲ ትቕመጠሉ ሃገር ገሻ ናብ ካልእ ሃገር ክሊፕ ክትሰርሕ ክትከይድ ደልያ ቆልዓ ዝሕዘላ ምስ ሰኣነት ንዓወት ትውከሶ። ዓወት ከም ዘይሕዘላ፣ እቲ ንሳ ኣብ ክሊፕ ትኽፈሎ ባዕሉ ክህባ ከም ዝኽእል፣ ዝሰኣንክዮ ዘይብልኪ ናብ ዘየድልየኪ ስራሕ ኣይትእተዊ፣ እንተ ደኣ ቆልዓ ገዲፍክዮ ኸይድኪ ብሕጊ ክትሕዘኪ እየ በላ። ሊድያ እታ ሓሲባቶ ዝነበረት ምኻድ ኣቋረጸቶ። ኣብ ገለ ፊልምታት ኣብቲ ዓዲ ትሰርሖ ዝነበረት ግን ዓወት ቆልዓ ኣብ ምሓዝ ይሕግዛ ነይሩ። ንሳ ድማ ሓንሳብ ሰለስተ ሓንሳብ ኣርባዕተ መዓልታት እናሓደረት ትመጾ ነይራ። ድሒሩ ግን ዓወት ቆልዓ ከም ዘይሕዘላ፣ ንትምህርቲ ይኹን ንዝጠቅም ደሓን ኣታዊ ትረኽብሉ እንተዝኸውን ምሓዝኩልኪ፣ ንዘይትረብሕሉ ነካይዳኺ ንዘይጠቅም ግን ክሕግዘኪ ፈቓደኛ ኣይኮንኩን ብምባል ዝገብሮ ዝነበረ ሓገዝ ደው ኣበሎ። ብድሕሪ ገለ መዓልታት እምበኣር ሓደ ካብ ፍሉጣት ደረፍቲ ኤርትራ ዝኾነ ንዓወት የዕሩኽቱ ብስራሕ ንኽጻወት ናብቲ ከባቢኦም ኣምጽእዎ። ቅድሚ ሰለስተ መዓልታት ግን ወዶም ሓሚሙ ሕክምና ከይዱ ስለ ዝነበረ ዓወት ናብቲ የዕሩኽቱ ኣዳልዮሞ ዝነበሩ መደብ ብኡ ገይሩ፣ ማለት ብስራሕ ተፈዲሱ ክኸይድ መደብ ስለ ዝነበሮ፣ ናብ ሊድያ ብምድዋል ቆልዓ እንተዘይሓሾ ደውልለይ እሞ እቲ ምኻድ ኣቋሪጸ ካብ ስራሕ ተፈዲሰ ትኽ ኢለ ክመጽእ፣ ኣይኮነን ግን ኣብኡ ከማስየ ምስ በላ ሊድያ ንሓሳባቱ ኣይተቓወመቶን። ቆልዓ ደሓን እዩ ዘሎ፣ ሕራይ ኪድ በለቶ። ዓወት ከም ስምምዖም መሰረት ካብቲ ካብ ስርሑ ናይ ፍርቂ ሰዓት ኣቢሉ ዝኸውን ርሕቐት ዝነበሮ ቦታ ኮንሰርት ኣምርሐ። ነታ ሰዓት ኣብ ዘይመልእ ደዊሉላ ዝነበረ ሊድያ ግን መንገዲ 2 ሰዓት ማለት ካብቲ መንበሪ ገዝኣ ናብቲ ኮንሰርት ዝነበሮ ቦታ በጺሓስ ጓል ገዛ ኮይና ኣብቲ ኮንሰርት ጸንሓቶ። ዓወት ብውሽጡ እምብዛ እናተገረመ ወላ ሓንቲ ክዛረብ ኣይመረጸን። ቆልዓ ኣበይ ከም ዘሎ ምስ ሓተታ ምስ ሓንቲ መሓዝኣ ከም ዝገደፈቶ ትነግሮ። ናይታ መሓዝኣ ቴሌፎን ወሲዱ ናብ ገዛ መሓዝኣ ኸይዱ ነቲ ቆልዓ ንገዝኡ ወሰዶ። ሊድያ ዓርቢ ምሸት ናብኡ ምስ ከደት ቀዳም ሙሉእ መዓልቲ ከይመጸት፣ ሰንበት እውን ናይ ቀትሪ ከይመጸት ምሸት ሰዓት 10 ንገዝኣ መጺኣ። ኮይኑ ግን እታ ሊድያ ቆልዓ ገዲፋትላ ከይዳ ዝነበረት ጓል ድሕሪ ገለ ሰሙናት እቲ ጉዳይ ኮንሰርትን ጉዳይ ወዶምን ዝነበረ ግዜ ናብ ዓወት ደዊላ ይቕሬታ ኢላ ዘረባኣ ብምጅማር፣ ኣብቲ ዝሓለፈ ሊድያ ብዙሕ ናይ ሓወላ ገንዘብ ዝቕበሎ ስለ ዘለኒ ነዚ ቆልዓ ሒዝክለይ ጽንሒ ከም ዝበለታ፣ ለይቲ እውን ድሕሪ እቲ ኮንሰርት ምስ ሓደ ካብ ካልእ ከባቢ ዝመጸ ወዲ ከም ዝመጸታ፣ ምስኡ እውን ብዙሕ ነገር ከም ዝገበሩ፣ ንሱ ጥራይ ከይኣክል እውን እቲ ወዲ ካልኣዩ ስለ ዝነበሮ ኣብዚ ሓንቲ ጓል ኣላትካ ኢሎም ናብ ገዛኣ ከም ዘምጽዎ፣ እቲ ወዲ እውን ምስኡ ኣብ ዓራት ክትድቅስ ከም ዝደፋፍኣ፣ ንሳ ግን ብተግባሩ ተገሪማ ንምንታይ ከምኡ ይገብር ከም ዘሎ ምስ ሓተተቶ፣ ኣብዚ ሓንቲ ጓል ኣላትካ ኢሎሞ ከም ዝመጸ ምስ ነገራ፣ ኣብ ሳሎን ክትሓድር እንትኽእል ተኾይንካ ጽቡቕ፣ ኣይኮነን ግን ፖሊስ ክጽውዕ ምስ በለቶ ኣብ ሳሎን ከም ዝሓደረ፣ ነቲ ቅድሚ ሕጂ ምስኣ ዋላ ሓንቲ ርክብ ዘይነበሮ ዓወት ዘርዚራ ነገረቶ። ዓወት ሊድያ ድሕሪ ናብ ገዛኣ ምምላሳ፣ ንስኺ ደስ ዝበለኪ ክትገብሪ ትኽእሊ ኢኺ፣ ነዛ ንህይወትኪ ሕለይላ፣ ኣነ ንዓኺ ሓልየ ኩሉ ግዜ ዝዛረበኪ፣ ሕጂ ግን ወደይ ከምዚ ኢሉ ክዓቢ ኣይደልዮን እየ። እዚ ቆልዓ ይብደል ስለ ዘሎ ወደይ ባዕለይ ከዕብዮ ክወስዶ እየ። ንስኺ ደስ ብዝበለኪ ንዓኺ ብዝጥዕም ህይወት ህይወትኪ ምርሒ። ዝኾነ ትብሊ እንተ ደኣ ኾይንኪ ብዙሕ ጭብጥታትን ስእልታትን ኣለኒ፣ ንሱ ከቕርቦ ይኽእል እየ ብምባል ውላዱ ፈትያን ፈቒዳን ክትህቦ ሓተታ። እታ ይቕሬታ ክትብል ወላ ሓንቲ ድፍረት ዘይትስእን ልሳን ሊድያ ግን ከምቲ ዝቐደመ ዝኾነ ክሊፕ ይኹን ፊልም ይኹን ከም ዘይትሰርሕ፣ ናብ ዝኾነ ከም ዘይትወጽእ፣ ንወዳ ኢላ ከም ትነብር፣ ንዓወት እውን ብዙሕ ከም ዝበደለቶ፣ ንሱ እውን ብዙሕ ከም ዝሓገዛን ከም ዝተዓገሳን ነጊራ ይቕሬታ በለቶ። ብድሕሪ እዚ ድማ ዓወት ከምቲ ዝቐደመ ንይቕሬታኣ ተቐቢሉ መኪና ንኽትመሃር ኢሉ መኪና ተመሃሪ፣ ዋላ ኣነ ሕጂ ክኸፍለልኪ ቀስ ኢልኪ ትኸፍልኒ ብምባል ትምህርቲ መኪና ከም ትጅምር ገይርዋ። ሊድያ እውን ኩሉ ቲክቶካን ፌስቡካን ካልእን ደምሰሰቶ። ዓወት መኪና ኣጀሚርዋ ከብቅዕ ድማ ብናቱ መኪና ገይሩ ከም ተወሳኺ ኣብ ገለ ከባቢታትን ገጠራትን እናወሰደ የለማምዳ ነይሩ። ሊድያ እውን ነኺሳ ትመሃር ነበረት። ብኸምዚ ህይወት እናቐጸሉ ግን ሊድያ ዘይተጸበየቶ ሃንደበት ብርቱዕ ሕማም ሓመመት። እቲ ሕማማ የውድቓን የምልሳን፣ ኮታስ ነብሳ ክሳብ ዘይትኽእለሉ ደረጃ ስለ ዝበጽሐት፣ ዓወት ከምቲ ዝነበረቶ ኩነታት ክገድፋ ስለ ዘይከኣለ፣ ንሊድያን ንወዱን ክብል ንከባቢ 2 ሰሙን ስራሕ ኣብኪሩ ባዕሉ ነብሳ እናሓጸባ ክዳውንታ እናቐየረላ መግቢ እናብልዓ ክሳብ ደሓን ትኸውን ኣብ ጎና ኮነ። ብድሕሪ እዚ እምበኣር ሊድያ እውን ሓውያ ናብ ንቡር ጥዕናኣ ተመልሰት። በቲ ዓወት ዝገበረላ ተሓጒሳ ድማ ኣብ ልዕሊኡ ዝነበረ ኣተሓሕዛ ብጣዕሚ ብጽቡቕ ኣተኣላልያ ክትኣልዮ ጀመረት። ከይበላዕኻ ኣይትወጽእን ኢኻ፣ ንዓ እዚ ስተ፣ ከምዚ ተኸደን እናበለት ርክቦም ከም ኣሕዋት ናብ ዝለዓለ በጺሑ። እቲ ዝነበረ ርክቦም ክሳብ ንሶም እውን ምቁጽጻር ሰኣንዎ። የዕልሉ፣ ይጻወቱ፣ ኣካላቶም እውን ክተናኸፉ ጀመሩ። እቲ ፍትሕ ዘይፈልጥ ውላዶም እውን ፍቕሮም ደልዩ ተሰዓዓሙ ይብሎም። ኣብ ግዜ ኮሮና ድማ ዓወት ስራሕ ውዒሉ ክመጽእ እንከሎ ሊድያ ትወጾ ስለ ዘይነበራ ገዝኣ ትጸንሖ ነበረት። ብኸምዚ እውን ስምዒቶም ኣይተቖጻጸሩን፣ ክሳብ ክራኸቡ ጀመሩ። ኣብ ህይወቶም ድማ ልዕሊ እቲ ቅድሚ ሕጂ ዝነበርዎ ይተሓጋገዙ ነይሮም። ዝነበረ ቅርርብ ኩነታት ሊድያን ዓወትን መስቀሊኡን መውረዲኡን ዝፍለጥ ኣይነበረን። ርክብ ክልቲኦም ክሳብ ንዕኦም እውን ዝወድእዎ ጉዳይ ቃል ኪዳን ከም ዘለዎም ዝርስዑ፣ ብሓንሳብ ይፋቐሩን ይተሓላለዩን ከም ዘይነበሩ፣ ሕጂ እውን እቲ ሕማቕ ንፋስ መጸ። ከምቲ ድምጺ ነጎዳ በየን ነጒዱ ብንጹር ዘይፍለጥ፣ ብምንታይ ምኽንያት ሊድያ ባህርያታ ትቕይር ከይተፈልጠ፣ ሊድያ ናብቲ ዘይቅቡል ባህርያታ ተመልሰት። ሊድያ መጌሻታት ክተብዝሕ ጀመረት። ገዝኣ ድማ ጌሾም ምቕንያም ብዝመጹ ብዙሓት ኣወዳት ኣራገጽ ተወደአት። ብድሕሪ እዚ እምበኣር ነቲ ብጽቡቕ ዘይተኣልዮ ዝነበረት ወዶም ዝረኣዩ ናይ ቤት ትምህርትን ናይቲ ከባቢ ሓለፍቲ፣ ቆልዓ ኣብ ኣከዳድንኡ፣ ኣብ ብኩራት ትምህርቱ፣ ኣብ ካልእ ነገራትን ብዙሕ ጉድለታት ስለ ዝረኣይሉ፣ ንሊድያ ናይ ክስን ናይ መጠንቀቕታ ወረቓቕትን ብብዝሒ ክመጻ ጀመረ። ኣብ ሰሙን ሰለስተ ግዜ ናብ ገዛ እናመጹ እውን ከመይ ይበልዕ፣ ኣጠቓቕማ ብራሽ፣ ጽሬት ኣካላቱ፣ ኮታስ ቆልዓ ክማልኣሉ ዘለዎ ጉዳያት ክከታተልዎ ይመጹ ነይሮም። ዓወት እውን እዚ ነገር ጉዳዩ ስለ ዝነበረ ተጸዊዑ ዝተሓተቶ ውሑድ ኣይነበረን። ዓወት ግን ኣብ ጎና ብምዃን ኣብ ኣደነታ ከም ዝኣምነላ፣ ብጽቡቕ ከም ትሕዞ፣ ውላዳ ከም ተፍቅር ነናሻዕ ኣብ ክንደኣ ይካታዕ ይጣበቐላ ነይሩ። ድሕሪ ገለ መዓልታት እምበኣር ዓወት እቲ ቅድሚ ንውሕ ዝበለ ኣዋርሕ ስራሕ ንኽረክብ ዘቕረቦ ናይ ስራሕ ጽሑፋት ተቐባልነት ስለ ዝረኸበ ከይዱ ኮንትራት ኣትዩ ተፈራሪሙ ወዲኡ ናብ ገዝኡ ተመልሰ። ናብ ገዛ ምስ ተመልሰ እቲ ዝረኸቦ ስራሕ ምስቲ ዝቕመጠሉ ዝነበረ ከተማ ተነጻጺሩ ርሕቕ ዝበለ ስለ ዝነበረ ቦታ ንኽቕይር ማለት ሰንበት ንግሆ ተበጊሱ ሶኒ ክበጽሕ ከም ዘለዎ ንሊድያ ደዊሉ ዓርቢ ምሸት ነጊሩ ንጽባሒቱ ቀዳም እውን ግዜ ስለ ዘለዎ መጺኡ ክፋነዎም ምዃኑ ንሊድያ ነገራ። ሊድያ ንጽባሒቱ ቀዳም ናብ ዓወት ደዊላ ማለት ትምህርቲ መኪና ስለ ዝነበራ ናብ ቤት ትምህርቲ ከብጽሓ እሞ ቆልዓ ኸኣ ሒዝላ ንኽውዕል ምስ ነገረቶ ዓወት እውን ንግሆ ተሲኡ ንሊድያ ናብ ቤት ትምህርቲ ኣብጺሑ ንወዱ ድማ ምስኡ ኣውዓሎም። ሊድያ ሰዓት 2 ናይ ድሕሪ ቀትሪ ምስ ተፈደሰት ድማ ናብ ቤት ትምህርቲ ከይዱ ንገዛኣ ኣብጽሓ። ሊድያ ድሕሪ ገዛኣ ምብጽሓ ንዓወት ምስኦም ንኽውዕል ቡን ንኽሰቲ ትነግሮ። ዓወት ግን ዝርከቡ ሰባት ስለ ዝነበርዎ ንዕኦም ረኺቡ ናይ ምሸት ግን ንኸተማ ወጺኦም ብሓንሳብ ክድረሩ ምዃኖም ክዳውንቶም ቀይሮም ንኽጸንሑ ነገራ። ሊድያ ድማ ብሓሳቡ ተሰማሚዓ ሕራይ በለቶ። ብኸምዚ ድማ ዓወት ነቶም ዝርከቡ የዕሩኽቱ ምስ ረኸበ ከዕልሉ ናብ ሓደ እንዳ ባር ኣትዮም። ጸወታን ዕላልን ስለ ዝመቀሮም መስተ ክሰትዩ ጀመሩ። ብዕላል ዕላል ድማ መስተ እናብዝሑ መጹ። ዓወት እውን ናብ ሊድያ ደዊሉ መስተ ይሰቲ ከም ዘሎ፣ መኪና ክዝውር ከም ዘይክእል፣ ማይ እውን ይሃርም ስለ ዘሎ ይቕሬታ ናይ ሎሚ ድራር ተቋሪጻ ኣላ፣ ግን ጽባሕ ንግሆ ስለ ዝኸይድ መጽየ ቻው ክብለኩም እየ ብምባል ተረዳዲኦም ሞባይሎም ዓጸዉ። ብኸምዚ እናቐጸሉ ዓወት ክሳብ ሰዓት 10 ምስ ኣዕሩኽቱ ድሕሪ ምጽንሑ ሊድያ ናብ ዓወት ደዊላ ቆልዓ ክድቅስ ደልዩ ኣሎ እሞ ትመጽእ ዲኻ ወይስ ክንድቅስ በለቶ። ዓወት ከይተፋነዎም ክኸይድ ስለ ዘይመረጸ ንኣዕሩኽቱ ንወዱ ናይ መወዳእታ ክፋነዎ ስለ ዝኾነ ክኸይድ ከም ዘሎ ነጊርዎም ናብ ገዛ ሊድያ ከደ። ዓወት ንገዛ ድሕሪ ምኻዱ ወዶም ቅድሚ ምድቃሱ ከባቢ 30 ደቂቕ ምስኡ ተጻዊቱ ናብ መደቀሲኡ ኣምሪሑ ደቂሱ። ዓወትን ሊድያን ድማ እናዕለሉ ካብቲ ቅድሚ ሕጂ ገዚእዎ ዝነበረ ዊስኪ እናሰተየ ምስ ሊድያ ዕላሎም ቀጸሉ። ብድሕሪ እዚ ግን ዓወት ንሊድያ ከምዚ በላ፣ ኣነ ጽባሕ ስለ ዝኸይድ ንእሽተይ ዘረባ ክዛረበኪ ድሕሪ ምባሉ ሊድያ ኣስዒባ ሕጂ ደኣ ለይቲ እንድዩ ዘሎ በለቶ። ዓወት እወ ለይቲ ከም ዘሎ ይርድኣኒ ኣሎ፣ ግን ጽባሕ ናይ መወዳእታ ስለ ዝኸይድ ካልኣይ ከኣ ሰብ ቆጺረ ኣለኹ መኪና ምሳይ ዝማልኦም ናይ ግድን ንግሆ እየ ክኸይድ። ሕጂ ግን ግዜ ስለ ዘየለ ቆልዓ ደቂሱ እንከሎ ግን ዕድል ኣለና፣ ኣብ መንጎ ኣትዩ ኣይርብሸናን እዩ። ንእሽተይ እንተንዘራረብ ጽቡቕ ነይሩ ይብላ። እንታይ ኢኻ ንስኻ ድሌትካ እናሰራሕካ ድሌትካ ገንዘብ እናየእተኻ ክዛረበኪ ዶ ከምዚ ክብለኪ ዶ እናበልካ 10 ግዜ ተጨናንቐኒ ኢላ ሃንደበት ሊድያ ባህርያታ ከም ዘይተቐየረ ዘረጋግጽ መልሲ ሃበት። ኣብ መንጎ ዘረብኦም እዩ እምበኣር እቲ መጀመርታ ዝኸደቶ ኣቤል ዝሽሙ ወዲ ብቪድዮ ደወለላ። ዓወት ሊድያ ኢርፎን ጌራ ስለ ዝነበረት እቲ ንሱ ዝዛረቦ እኳ ይሰምዖ እንተዘይነበረ እቲ ሊድያ ትዛረቦ ዝነበረት ግን ይሰምዖ ብምንባሩ ኣቤል እንታይ ኢሉ ይዛረብ ከም ዘሎ ክግምቶ ኣይተጸገመን። እቲ ቀንዲ ድማ እቲ ሊድያ ትዛረቦ ዝነበረት ማለት ናፊቐካን ካልእን ናይ ፍቑራት ተዕልሎ ዝነበረት ዓወት ምስቲ ንዓኣ ዝኸፈለላ መስዋእቲ ምስቲ ኣብ መንጎ ቁም ነገር ዘረብኦም ብጣዕሚ ዘየድሊ ዘረባታት እሞ ድማ ምስቲ ብድሕሪኣ ሽማ ከበላሹ ዝውዕል ዝነበረ ሰብ ደጊማ ከምኡ ምግባራ ንዓወት ፍጹም ባህ ዘየብል ዘረባ ስለ ዝነበረ ዓወት እቲ ዘሊቕሉ ዝነበረ ሕርቃን መሊሱ ተላዕሎ። ዓወት ድማ ብቓላቱ ገይሩ ሱቕ ኢልኪ ክንስኺ ትረብሒ ሰብ ይመስለኒ ነይሩ፣ ቻው ጥራይ ብሩኽ ለይቲ ኢሉ ተበጊሱ ኣብቲ ኣፍ ደገ ምስ በጽሐ እታ ነውራም መልሓስ ሊድያ መርዛ ተፈአት። ስምዓኒ እንዶ፣ መን ዶ ጸዊዑ ኣምጺእካዩ ዘይባዕልኻ ዝመጸኻ? ኪድ እምበር ጽርግፍ በል እምበር በለቶ። ዓወት ከም ወዲ መጠን በቲ ሊድያ ዝተዛረበቶ ሕርቃኑ ክቆጻጸሮ ኣይከኣለን። ብቐጥታ ድማ ካራ ከምጽእ ናብ ገዛ ኣተወ። ክቡራት ተኸታተልቲ ሓቀኛ ዛንታ ጌጋ፣ ንሎም ረቡዕ ራብዓይ ክፋል ሓቀኛ ዛንታ ጌጋ ኣብዚ ተዛዚማ ኣላ። ቀዳሚ ሓምሻይን ናይ መወዳእታ ክፋልን ሒዘልኩም ክመጽእ እየ። ክሳብ ሽዑ ሰላም ንኹልና።